ልጓል ብበትሪ ኢኻ ሓፍ ከፍ ድፍእ ቅንዕ ሰጥ ለጥ ትብላ ብበትሪ እዩ ነግረይ። ብቆቶ እዩ ብራዘረይ። ከይትሰምዕ ልጅክ። ኧረ ዓውቺ ይሞችኻ? ወይ ሞቸኒ ታማ። ቻው ነግረይ። ማንም ከይትሰምዕ በተለይ ልጅክ። ከመይ ሓዲርኪ ሽኮሪና? ልበይ ኣብ ቅድሚኺ ዛዕ ኢሉ ወዲቑ ከም ገረወኛ። ትማሊ፣ ኖ፣ ኖ፣ ኖ። ሎም ለይቲ ሓሊመልኪ በቲ ማስትሺ፣ በቲ ልበይ ሒዝኪ ንስኺ ልበይ። ስዋ ለይትጸሙቕ፣ ጥሕሎ ለይትጥሕሊ፣ ገዓት ለይትግዕት፣ ቡና ተገንፍል፣ ታንቴል ለይትሰፊ፣ እንጀራ ትሕንክር ጓል፣ ጭሕሚ የብላይ እምበይ፣ ወዲ እያ። ኣጓላት መዓዝ ኢኻ ብጣዕሚ ትምቸየን መሲልካ? እዘን ሰለስተ ነገራት እዚአን ትሕዝ ኣለኻ ማለት። ቀዳማይ፣ የመና ሃፍታም ኾንካ ሚልዮነር ትኾን ተለኻ ብራዘር። ካልኣይ፣ ፍልጠትካ ማለት እዩ፣ ካብ ርእስኻ ሓሊፉ ንሰባት ምክፋል ትጅምር ተለኻ። ሳልሳይ፣ ሃማይ የቆንጀና መልክዐኛ ትኾን ተለኻ ማለት እዩ ብራዘር። ጠብ፣ ጠብ፣ ጠብ። ሰላም ሰላም ተመልከትቲ፣ ሎማዓንቲ መንግስቲ ሰራሕተኛታት መሃያ ውሒድና ኢሎም የንጠርጥሩሞ ኣለዉ። እስኪ ኣቶ ፕሮፌሰር ገብሩ ኣብቲኣ ላጥ ኢሉ ደቂሱ እኒሄ ገለ እሞ እስኪ ንሓቶ ኢና። እስኪ ንዕኑ። ፕሮፌሰር ገብሩ። ኣታ መን ኢኻ? ኣታ መን ኢኻ ተስክሰኒ? ጋዜጠኛታት ኢና፣ ጋዜጠኛ። እሺ፣ እንታይ ክሰምዓኩም? መንግስቲ ሰራሕተኛታት መሃያ ውሒድዎም የንጠርጥሩ ይስማዕ ኣሎ እሞ እስኪ ከመይ ኢኻ ትርእዮ እስኻ? እዋይ ሕቶ፣ እዋይ ሕቶ። ኣንታ እዚኣ ሰብተልካ ዲኻ ኣምጺኻያ? መንግስቲ ሰራሕተኛታት መሃያ ውሒድዎም ከንጸርጽሩ ትሰምዕ ደልካኒ? እወ። እወ፣ በቃ መሃያ ውሒድዎም፣ ካሊእ ምኽንያት የብላን እዚኣ። መቸም መሃያ በዚሕና ኢሎም ትቕርሸ በይና ክንገብሮ ኢሎም ጸርጸረ ይብሉ። ዋ። ውሒድዎም እዩ በቃ። ዋ፣ እሞ እስኪ እሶም ፕሮፌሰር ገብሩ፣ እወ። ክንደይ ደሞዝኩም? ኣንታ እንታይ ደሞዝ ዘለኒ? እንታይ ደሞዝ ዘለኒ? ኣይ ብነጻ ሰርቪስ እንደ ዘገልግል። ደሓን ግን እንተን መንግስቲ ፈይ ዘብለልኩም ክንደየን እንተልካኒ? እወ። 7000 እንተን ቅርሺ። ዋ። 7000 እየን፣ ግን መልክዐን ርእየን ኣይፈልጥን። ሓደሽቲ ድየን፣ ኣረግቶት ድየን፣ ዝርዝር ድየን፣ ጥቕልል ድየን ርእየን ኣይፈልጥን። እቲ መንግስቲ ናብቲ ኣካውንተይ በብወርሒ የእትወለይ፣ ኣነ ኸዓ ናብቲ ዋና ገዛ ትራንስፈር ዝገብረን። ክገርመካ፣ እንዳናፈቅክወን ሓደ ሓደ ሸዓስ ነቲ ዋና ገዛ ከይደስ ሰላም በለለይ እስከ፣ እታተን ቅርሺ ኣለዋ ዶ ገለስ ይብለ። ዋ። እወ። እሞ ብኸመይ ደኣ ትመሓደሩ? ብኸመይ ትመሓደሩ ዝብል ሕቶ እወ። ናይ ለባማት ሕቶ እዩ። እወ። እወ። ብኸመይ ትመሓደሩ ተልካኒ? እወ። ከምዚ ብሳክት ኢና ንመሓደር። ዋ። እወ። ቁማር ንምኩር፣ ጠላዕ ንምኩር፣ ከምዚ ቢንጎ ንምኩር፣ ቤቲንግ ንምኩር። ዋ። እወ። ብኡ ኢና ንመሓደር። ስኢሉ ኣጭበርቢርና ከምዚ ገለ ቢዝነስ ገለ ሰሪሕና ኢና ንመሓደር። ዋ። እወ። ስኢሉ ሓደ ሓደ ሻዕ ዛሂር ክጠፍኣና ከሎ ግን እወ። ሃንግ ንገብር። ዋ፣ ኧረ ግደፉ። እወ፣ ሃንግ ኢና ንገብር። ክስታይ ማግበር፣ ኣጥፋያ እሞ እታ ካሜራ። ዋ፣ ሕጂ ንባዕሉ እሞ፣ ኧረ ግደፍ። ጠፊእኒ። ሕጂ ንባዕሉ እዚ ዛሂር ጠፊእኒ እየ። ኣታ፣ እታ ካሜራ ኣጥፋያ ደለካ? ሎማዓንቲ ሕርክ ክብል እየ ዝሕማቕ ማለት እዩ። ንቐደም በሉ። ለለለና ንቐደም በሉ። ንቐደም በሉ። ንቐደም በሉ ባህልና እዩ። ክትቐሩና ምሳሕና እዩ። ስማዕ ስታ፣ ወጻእካ ተውጽእ ኢልካ? ገና ዕድመ ኢለያ ከለ። ክንደይ ዲኻ ጌርካ? ንመጽእ ኣሎ ሰንበት በቃ 13 ይረግጽ ኣለኹ። ታማ ጭሕምኻ? ጭሕሚ እዚ? ዋ፣ ምሽራርሕስ ብቆልዑ ዳ ኾነ ጭሕም። ክኸውን ኣንክ ዘዋሪ ተመራማሪ ፓይለት ክኸውን ሰማይ በራሪ። ዋይ ዋይ፣ ተኸቢበ። ኣረ ግፈታ። ኣረ ምንም የብለይን። ኣዴኻ እዩ ዘይህልወካ። ፈትሾ፣ ፈትሽ። ታተሪለኹም ፈትሹ፣ ምንም የብለይን። በእውነት ምንም የብለይን። ፈትሾ፣ ፈትሾ። ኣታ፣ ኣታ ቀተሉና፣ ኣታ፣ ኣታ ቀተሉና። ኣታ ምንም የብሉን። ኣረ እዚ ጠፋኢኒ እያ፣ ወድዛ ጠፋእ ጣዕዳ ክብሎ እያ። ኣረ ግደፈና፣ በጃኻ፣ ነጊርናኩም እኮ፣ የብልናን እኮ ኢልናኩም ነርና። ኸልዮ፣ ኸልዮ። ኣታ ለያ ግዲና መሲልናካ። ሃንጎሽ መሲልናካ ነርና። ፕራንክ እዩ። ጠርጢርካና ምሽ ንሕና ዳ ከምዚ ይብልና። ኣረ ጎበዛት ኢኹም ንስኹም ብእውነት። እንታይ ደኣ? ክገርመኩም፣ ጠርጢረኩም ማን እዩ? ኣብዛ እኒዋ ንእሽተን ቅርሽስ ናብዛ ቀርቂረ። ሞባይል ከ? ናብዛ ቀርቂረ። ካልእ ከ የለ? ኣረ ምን የለ? ኣራግፍ። ኣራግፍ፣ እንደስና ከርግፈካ። ዋይ ብእውነት። ክነግሮም እኮ እዩ ዘይነበረኒ። ቆልዑ መንደር ወዲኻዮም ከ ካታ ኢልካ፣ እንታይ እዩ ሓደ ነይትሓርገልና። እንታይ ኣምልኾነ እኮ ንፈትዋኒ። ኣዋልድሲ እንታይ ይፈትዋ? ጠንካራ ስብኣይ እየን ንፈትያ። ሕዚ ብጣዕሚ እየን ንፈትያኒ። ሓንቲ እኒኣ ግን ተኻኽ እንታይ ኢላ ትሰምዐኒ? እንታይ ኢኻ ትብለ ቢዛ ተጋወዝኩ። ከምዚ ኢልካ ልብላዕ እኒኦ። ብዙይ ዋይ እንታይ እሞ እየ ለይገበርኩላ። እታ ቆልዓሲ ቁም ነገር እየ ደለያ። ምዃን ኣብያትኒ ግን። መን ድያ እዛ ቆልዓ? ንገረኒ እንደ መን ድያ እዛ ቆልዓ? ኣታ ወደይ እንድዒ እምበይ ትፈልጣ ደሞ ትኾን ኢኻ። ብቑም ነገር ተደሊኻስ ባዕለይ ድየ ሒዘልካ ይመጽእ እየ፣ ሓድጉ። ዋይ፣ ባዕልኻ ተምጽኣ። ባዕለይ ሒዘልካ ይመጽእ። ብዓይ ቀለለ። ቆንጆ። መን ድያ? ሓፍትኻ። ኩሉ ምግቢ ክዓጽየና ከዚ ሸውሃትና ብስሩ ንበልዖ፣ ንበልዖ እኮ ጨነቕና። ንዓማ እታ ሓድሽ ወደይ፣ እታ ደርሆ ኣምጽያ እታ ሰሰን እታ ጓል፣ ንሓርዳ ኢና። መን እየን ደርሆ? እታ ሰሰን ኣምጽኣያማ። ዋ፣ እሳ ተሓሪድና ማ እዘን ጫጫውቲ መን ከዕብየን? እሳ እኮ እያ ከፍቲ ከፍቲ ኢላ ተዕብየን ኣላ። ኣታ ንዓማ ኣምጽኣያ፣ ኣቦአን ከዕብየን እዩዋ። ኣታየ ወደይ፣ ናኸዚ ዓመት ክንደይ ሞጺ ዝግብሪ እስቲ ረእዮ። እሺ፣ ፍትሃ ነገስት 150,000 ይብሎ። ኣታዮ በይዛኻ፣ ምንም እየ ስራሕ ኩሉ ስራሕ ቀንሰለይ። በቃ ግብሪ ብቻ ዓመት ዓመት ላመጻኹ ኢለ ከፍል ኣለኹ እምበይ፣ ምንም እየ ግን ኩሉ ስራሕ፣ ምንም እየ ተቐየርኩሊ። ዋ፣ ላበይ ጽሓፍ እሞ፣ ላበይ እሞ ገዲም ክቕየር ተጽሒፉ ኢላ ይቕየር፣ ክፈል ሲልኻ። ኣታዮ በይዛኻ፣ በቃ ምንም እኮ የለ ተቐየርኩሉ ስራሕ፣ ምኽፋል ግብሪ ብቻ ምኽፋል ኮይኑ። ዋ፣ ምስ ሰራሕኻ እኮ ትቕየር ነይርካ ኢኻ፣ ምስ ሰራሕኻ። ሃመይ ኢለ እሞ እስኹም ናሃለኹም እሞ ሃመይ ኢለ ክቕየር? ትቕየር ኢኻ እስኻስ። ላብ ሆረር ድዩ? ወዲ እዛ ፋራ። መዓርተኒ መዓረ፣ ኣበይ ደኣ ነይርኪ? ቤተ ክርስቲያን ነይረ ጎሚደይ። ቤተ ክርስቲያን? ከምቲ ንኣዳም በይኑ ከይኸውን ሄዋን ዝሃቦ፣ እ? ንስኺ እውን መዓርተኒ መዓረይ በይንኺ ከይትኾንስ ንጎሚዳ ፍጠረለይ ዲኺ ትብሊ ነይርኪ? ኣየ ጎሚዳ። ኣብቲ ዘስደምም ናብራ ዲሪሪሪን፣ ንስኺ ደገፈይ ዲሪሪሪን፣ ወይ ዘይርሳዕ ስምብራት ዲሪሪሪን፣ ሓደ ክብ ህይወተይ። ጎሚዳስ ግርም ኢኻ ትብለና፣ ኣነስ ዘይተፍቅረኒ ናህናኻ ስቕ ኢልካ ብጥዑም ቃላትካስ ልበይ ስቕ ኢልካ ኣምክኽ ተብላ። ግርም እኮ እዩ ዝብለኒ። ወዲ ሃገረሰብ ዘይትመስል ጎሚዳ ፋራ። ኣነ ፋራ? ፋራ። እንታይ ከም ትብሊ ኢለ እየ እምበር። እምበር ከ እንታይ? ፈትወክ። ወዲ እዛ ፋራ። ክፈትኒ እባ ተዓጺኩ እኒኦ። ኣታ ወደዋ ንዓስቲ ካርድ ኣምጸለይ። ባይ ፋዘር ኣይኸዲ ዝኾነ ስራሕ እኒአ ኣይኸዲ ኣይምቸኒ። ኣይኸዲ። ኣይኸዲ ዋይ። ወደይ እስኻስ መንገድኻ ይንዋሕ። ዋይ ብታክሲ ዶ ይኸዲ? ልዕታ ኣስተይታ ልጎደለ ተሃልዩ ክንምልእ ኢና ይብሎ ብወገን መንግስቲ። እንታይ ልጎደለ እኒኦ ኣታ ክቡር ህዝቢ? ኣብዚኣ መንግስቲ፣ ኣብዚኣ ክቡር መንግስቲ፣ ማይ ሞይትና፣ በቃ ማይ ትበሃል የላይ። የላይ፣ ብሱር የላይ። የላይ ማይ በቃ። ሓንቲ ግዜ ትመጽእ እያ። ሓንቲ ግዜ እያ፣ ሓንቲ የላይ። ቁጥቋ ባሕቲ ባሕቲ። ዋይ፣ እዎ፣ የቐንየልና። የቐንየልና ክቡር መንግስቲ፣ ዓብዪ ለውጢ። እንታይ ልጎደለ እኒኦ ካሊእ እስቲ ኣታ ክቡር ህዝቢ? ኣብዚኣ ጠሚና። ጠሚና፣ ጠሚና። ዝረደነ ሰብ ስኢንና። ኣታ ጥሜት ሞይትና የለይ። መንግስቲ፣ ጥሜት ሞትና። ሽኒ። ጽቡቕ፣ የቐንየልና ይኹም፣ የቐንየልና። ጽቡቕ ለውጢ፣ ጽቡቕ ለውጢ። እታ ስቶይታ ይልበሃል ኣሎ። ልጎደለ ተሃልዩ ክንምልእ ኢና ይብሎ ኣታ ክቡር ህዝቢ። ኣብዚኣ ክቡር መንግስቲ፣ ኣብዚኣ መሰረተ ልምዓት መንግስቲ ዜሮ። ዜሮ? ዜሮ። ብሱር የለ። ዜሮ መንግስቲ። እሺ። ንኣብነት? ንኣብነት ጽርግያ የለ ኣብቲ ከባቢና። ጥኑሳት ተጸጊመን። ብጣዕሚ። ብጣዕሚ ተጸጊመን። እዛ ችግር መን እያ? እንታይ እያ እዚኣ? እዚኣ እምነ ኩርናዕ እያ። ጽቡቕ፣ ጽቡቕ ለውጢ፣ ጽቡቕ ለውጢ፣ ጽቡቕ ለውጢ። እንታይ ልጎደለ እኒኦ እታ ክቡር ህዝቢ? ኣቲ ክቡር መንግስቲ ጽቡቕ። ምንም ልጎደለ ነገር የለ ክሳብ ኸዚ። የለይ ልጎደለ። ልጎደለ ነገር የለይ። የለይ። ኣብዚኣ ክቡር መንግስቲ፣ ኣነ ዓባይ ሕቶ ኣላትኒ ኣብዚኣ። እወ። ተፈናቐል መዓዝ ኢኹም ናብ ቦታኦም ክትመልስዎም እያ ናተይ ሕቶ። እሳ ድሕሪ መረጻ። ዕዮ ኣሎ። ኣጃምሩጽ። ንስኹም ዲኹም ኣጃምሩጽ? ኣቤት። ንስኹም ዲኹም ኣጃምሩጽ? እየ፣ ብጎይታና እዩ። ኣቱም ኣይትቐልዱ። ዋ፣ ኣይደሊኻኒ እዩ። መንግስቲ ደለኩም ዶ? ውይ፣ ውይ፣ እኒኦ ድዩ? እታ ማይ ተሓቢእና ላባናስ። አ? እወ፣ እንታይ ደሊኒ፣ እንታይ ደሊኒ ኢለ እየ፣ እታ ወደይ፣ እንታይ ደሊኒ እዩ? ክምርምረኩም ይደሊ ኣሎ። አ? ክምርምረኩም ደልዩ። ጥዑዮ ኣሎ። ደብረጽዮን። ኣንታ ያይ ደብረጽዮን እኮ እዩ። ፖለቲካ ኣይትዛረብ። ኣንታ ያይ ፖለቲካ ኣይኮነን፣ ደብረጽዮን። ኣንታ ያይ ዋ። ከይትምላእ። ኣንታ ያይ ዋ። ከይትምላእ። ኣንቅጽ ከይብለካ። ፖለቲካ ክትዛረብ ክትእሰን። ስቕ በል። እቲ ገረዝግሄር ደብረጽዮንስ ኣላፍነኒ ብዕራይ ኣላፍነኒ እኮ ኢልካ። እቲ ወደያ ገረዝግሄር ድዩ? እወ። ኣይ ግዜ። ዋ፣ እሞ እንታይ ደኣ? ስማዕ ኩላኻ ነባሪ ህዝቢ ዓጋመ፣ ብኸምዚ ዓይነት ቪድዮ እኳ መፅእ ኣይፈልጥን፣ ኣገዳሲ እዩ። ቲክቶከር ወንጭፍ ዝበሃል ኣብ ከተማ መቐለ ቀዳማይ ወያነ ንፋስ ኣዛዊዑ ናብ ከተማ ዓዲግራት ኣምፂዎ ኣሎ። እንተስ ናብ ጓሓፍ እንተስ ናብ ሽንጥሮ ሽንጣር መሲልኩም ከይሓልፈኩም በይዛኹም። ቲክቶከር ወንጭፍ እዩ፣ ኣልሹለይ። ኣታ ዝየን ኢኹ። ወንጭፍ? እወ። ከመይ ዝበለ ንፋስ ደኣ ነይሩ? ወይ ምጸት ኣለም። መጅሙዕ እኮ እዩ ነይሩ። ስለ ማርያም። ይርዳእኻ። ኣታ ወላ 10 ቅርሺ ዳበናይ። ይርዳእኻ። በል ሓሙሽተ ጎሮ። ኣታ ወደይ የብልና ይርዳእኻ። ኣይ ቆርማት። በል ሓንቲ ቅርሺ ዋላ ግበራ ዳሕና። ዋ። እሺ፣ እንጀራ ሃውና ፍርቂ እንጀራ ዋላ። ይርዳእኻ ኣታ ወደይ። እሺ ሓንቲ ኩላሶ። ይፍትሐላ ይርዳእኻ። ኦረ መድሃኒ ኣለም። በል እንትን ጎሩ። ታይ? ንዕናይ ምሳይ ለምኑ። ርኢናኮ፣ ሰሚዕናኮ። ኣታ ሓወይ እንታይ ኢኻ ትኾን ኣለኻ? ተኾነ ደ? ዋ፣ እንታይ ኾንካ ጥራሕ ነብስኻ ትኸድ ኣለኻ? ሰብ እኮ ይእሰር እኮ እዩ ዘሎ። ዋ፣ ታሞ ገድሽኒ ኣነ ላዕየ መን ክኣስረኒ? ዋ፣ ኣታ ንስኻ መን ዲኻ? ኣይኮነን ንስኻ ክንደይ ጽቡቕ ዝገበሩ ሰባት እኮ ይእሰሩ ኣለዉ። ዋይ። ሓደገና ኢኻ ባ። ዋ፣ እንታይ ሓደገና ኣለኻ? እስር ቤት እኮ ልዕሊ ሞት እኮ እዩ ኣታ ሓወይ። ዋ፣ የሲ ድሞ እንዮ ጽቡቕነቱ። ዋ፣ የእሰርኒ ደሞ፣ አ? ፈታኤ ጸላኤ ብቐሊሉ ይፈልጥ የለካ ኣሎ። ገደደ ናጣዕመ ኸደ። ኣታ ንዓስቲ? ኣያየ። ታዋካ ትምህርቲ ተሪፍካ? ኣያይ፣ ማዕረይ ትምህርቲ ኣይከድን፣ ምስሩ ትምህርቲ ደቢሩኒ እኒኣ። ሳሊያዮ? እወ። ታዋንካ? ሕቶ ደን ተመሊስካለይ ክመሃር እየ። ሕተት። ዝሓትት ወለደ እንተሳኢኑኒ፣ ሕተት። ኣነስ ኣያይ ማዕረይስ ግርም ይብለኒ። እሺ። እቲ መምህርስ መጀመርታ መን ኣምሂርዎ እዩ መምህር ኮይኑ? ንዓ፣ ንዓ ነግረካ። እሺ። ኣብዚ ዲኻ ክትነግረኒ ኣያይ? እወ፣ ንዓ ነግረካ። ኪድ ነቲ መምህር ሕተቶ። ለኹመኛ። ዋይ ለባይ ለባይ፣ ዋይ ለባይ ለባይ። ባህልቢ፣ መን ወቂዕኒ? ድሕሪት። ድሕረይ። ሜዞ፣ መን ይወቅዕኒ? ብድሕሪት፣ ብድሕሪት። እቲ መንደቕ ድዩ ወቂዕኒ? እዚ መንግስቲ እዚ እኮ ተረገመ እኮ እዩ። ተረገም፣ ተረገመ እምበይ ወዲ እንታይ ንበል ዓርቢ። መን ርጉም? ባዕለይ ርጉም፣ ሰበይተይ ርግምቲ፣ እሱ ርጉም፣ ኣነ ርጉም፣ እቲ መዓልቲ ርጉም፣ ተረገመ፣ ዘበን ሓዚያ ርግምቲ። እንታይ በላዕላ? Oh my God. ስምዒ እስቲ፣ ወለደይስ ንዓኻ ክምርዖ ኢሎም ድዮም ንዓኻ ኣምፂኦምለይ? እወ ፍቕረይ። ባ፣ እወ ፍቕረይ ኣድማ ትብለኒ። ናይ ምንታይ ዲኺ ፍቕሪ ጨናዊት? ኣነስ ወደይ መርገም ደኣ ነይርኒ ይኾን እምበር ብስሩ። እንታይ ትመስል ጽብቕቲ ረኺብካ እንታይ ከፊእካ እዩ ፍቕረይ? Oh my መን፣ ንስኺ? God. እወ። እወ፣ ቆንጆ ኢኺ፣ ቆንጆ። ኣስናንኪ እኮ ልክዕ ከም ከዋኽብቲ እኮ እየን። እውይ ተዓዲለ፣ ጽቡቓት ማለትካ ድዩ ፍቕረይ? ኣይ፣ ኣይኮናን። ከም ከዋኽብቲ እባ ተረሓሓቓ። እውይ፣ ተዓብሻ እዩ። ሃባ፣ ሃባ፣ ሃባ። እንታይ? ውዕይ፣ ውዕይ፣ ኣታ ውዕይ፣ ተሓባእ፣ ተሓባእ፣ ተሓባእ። ከይዱ፣ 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 ከይዱ። እውይ፣ ከይዱ። ከይዱ። እንታይ ወዲ ሰብ ጸረር ኢሉ ጠፊኡ? እወ፣ ወድን ጓልን። ሃባ፣ ሃባ፣ ኣቕብለኒ፣ ኣቕብለኒ፣ ኣቕብለኒ። ውዕያ፣ ውዕያ፣ ውዕያ። ነቲ ወዲ፣ ነቲ ወዲ፣ ነቲ ወዲ፣ ነቲ ወዲ። ኣቱም መሊቕና እኮ እዩ። ኣነ እውን መሊቑኒ። ኣየምርጽ፣ ኣየምርጽ። ኣቤት፣ ኣቤት። ናበይ ኣየ? ናብዚኣ ስራሕ ኣለትኒ። ትማሊ መንግስቲ መግለጺ ኣውጺኡ ሰሚዕኩም ዶ? እወ፣ ሰሚዐዮ እየ፣ ሰሚዐዮ እየ። እሞ ከመይ ዳኣ ዲኹም እቲ ሓሳብ? እቲ መግለጺ ንመንግስቲ እማ እንታይ ትብሎ መሲልካ? ኣይትገላለጽ፣ ተሸፋፈን በሎ። ባባ። ኣቤት። ቢራ ይጥዕም ዶ? መጥዓሚት ክትቆረጽ። እንታይ ኢልኪ ንስኺ ብዛዕባ ቢራ? ንስኺ ትምህርቲ ከመይ እኒሄ? ከመይ ከጽንዕ ክትብል ኣለኪ እምበር ቢራ እንታይ ይጠቅም? ቢራ፣ ኣነ ኣቦኻ ኣነ ቢራ እኳ ተንኪፈያ ኣይፈልጥን። እሞ ቢራ ግዛኣለይ ወዴ። ከምኡ ደኣ ዘይትብልኒ። ከይዳ እያ እዚኣ። መኽደን ቢሮ። ረብቃ፣ ኣትዮ። ኣቤት። ዋ፣ እንታይ ክኾንኪ ሰንበት ተመሪዕኺ ሰኑ ክትፋትሒ? ዋ፣ ኣቲ ንእሽቶ ዶ እኳ ይጸንሕሽ ካብ ረቡዕ ከባቢ። ሱስ በል ብስሩ፣ ሱቕ በል። እሱማ ወግዒ የብሉ፣ ሱቕ በል ብስሩ። እንታይ ጉዱ? ሽዑ መዓልቲ፣ እቲ መርዓ መዓልቲ። በይንና ምስ ተረፍና፣ ትልቻ ጥፍእዮ ንህርስ ኢለኒ። እሺ። ዋ፣ እሺ ኢላ ጥፍእ። እሺ። ደሓርስማ፣ ዘሊሉ መጺስ፣ ናብ ልዕለይ ስቕል። ቧ! ኣንታ ውረድ ክትግብር ኣለኻ፣ ውረድ። እሺ። ዋ፣ ዮርዳንስ። ኣንታ ውረድ፣ ርብቃ ኣይፈለጥካን፣ ውረድ። ይወርድ? ዋይ፣ ወየ ርብቃ ትፈልጠኒ ኣለኻ። ብሕልኮ ገይረ፣ ላማሪቱ ጠረብ። ዋዘያ ገይርኒ ርብቃ። ኣበይ ኮንካ ኢማ? ኣብ ገዛ እኒኹ። እሞ እቲ ዲያስፖራ ይመጽእ ኣሎ እሞ። ገዛ ሃሪስካ ጽንሖ፣ ሓሚሙ ኢለዮ፣ ሃሪስካ ጽንሖ፣ ኣምዛና ቅድሚ ኸዚ። ዋይ፣ ሽኒ፣ ሽኒ። ቶሎ፣ ቶሎ፣ ኣይተዋርደኒ። ሽኒ፣ ዋይ፣ ዋይ፣ ሽኒ። A few moments later. ኣዩ፣ ሓሚሙ ገለ እኮ ኢሉ፣ እንታይ ጉዱ? ኣርባዕተ እኮ ኢኻ። ኣርባዕተ ደኾነ ኣብ ሸቕሊ እየ ውዒለ፣ እዛ ደፋ ደፋ ኢለ፣ ክፍታ በሪ መደጋ ኣፈይ ስመደው ኣርባዕተ እዮም። ኣቶም ኣሕዋት ይሕልፉ ንገዛ እዩ። ንሕልፍ ይሃባ ተደለካ። ኣይ ሓርጋይ ወዲ ይርሱ እቶም ሰለስተ ሲ፣ ዋይ። ስወ ዛሕ መሬቶም ሓደ እዩ። ሓደ ጸጋም የማን ኣቢለዮ። ሓደ ነይሩ ግን ቆልዓ ክንድዚ ዓንዲ እዚኣ እንኳን ትርእዩ። ሰላም ከምዚኣ ኢሉ ደኒኑ እዩ። ነስ ባርታኛ ጉዳይ እዩ። ዘሊሉ ስኢሉ መንጋጋ ኢልካ ትብሎ፣ ኣብዚ ኢልካ ትብሎ። ተራቲማ ምናምን እኒኦ ወዲ ሓወይ። ኸዚ በጊዕ ክማልአልካ ኢለ ነይሮማ። ዝደጋጊዕ ሲኖዮ ኸዚ ሲለ ጥርሒ መፅየ። ኣይ ወዲ ሓወይ፣ ዋይ፣ የጋሻ ኢልካ ኢልካ ትፈልጣ። ባዕለይ ዶ የርእየካን? ዋ፣ ባዕለይ ዶ የርእየካን? ዋ፣ ላይማ ሓድጉ። ዋ፣ ይሓመም ኸይድካ፣ ላይማ። ባይ ባይ። ኸዝማ ነፊስለይ እኮ። ኣቱም ጎይታና። ትሕሸይ። ኣብቲ ቴሌቪዥን እያ ተሪኢኹም። ኣብ ምንታይ ዶ? ኣብቲ ድምፂ ወያነ እምበይ። ሸድዋ። ማርያምን። ገና ብስፒከር እውን ክርእዩና እዮም ትሕሸይ። ለሐጉስ ብስራት ንኹለትክን ደቂ ኣንስትዮ፣ መንግስቲ ድንግል ዝኾነት ጓል ናብ መዘጋጃ ቤት እናመፀት 80,000 ትውሰድ ኢሉኒ። ዋይ? ምቲ ድንግል ስለ ዘይኮንክ ድዩ?